سلام تعينا هبلي تملكتنا نلومون أو قفلة سنبتنا حدا قاش حيزلكم قريبا له إزقا الشاب سنة طباب كنا طباب زنة طفيو صراحة تاي يمسلو عم تقاطعوا تاي المسل ليفل حافشة وقع كنا كايدنا مسانا تصانيحكم صبوا تصانيحكم هلوكم تسفاي قبر مسانا تصلحنا والخو قاشاي نبقى بناكو على حد متأخ كو على هنصناكم زغوركم لي ارمه دمو خمس كنفوت استنى لالي اوكي قاشاي مني بعلك لاليكم يتملكتنا اوكي شو ما تسفاي هل سلاسي يبحال اب مواهات موسيقى بوانانت زي ما درست بدمص اوينت كا يساتف له طب هذه مستسويش النجورة وقعي مس كنا طبعا سنة طبعا تحيزنا إنا تمرتو تاي مثلنا أنا وقعنا خنا كايدنا تملكتنا استمس جمار موسيقى إنا خنا تحيز مشم سؤال خابر دقي الخلا موسيقى لا قطمين لا زي ما يتوي تا ملعلتنا ولا منطرتنا ولا نجر كتل يامو من الباش مسات عربي حي تحاز دنيرو أب قطمي أب زي ما وانت نت في خامو نفتمو هادون خنا أتينا بحفشة جن موسيقى نياون الخون خا تتأهتوا خاطئ أي نمثل نيرو مرأيات نيروم دو ويب جزاهم ويب خبابيهم أوه برجس كم زولك أرت بحرك زيت العلكة بتصحو أنت تقولوا نجار يكون مخنياتهم أرت سفيه بتعمي سمعت حتى تفتروا حتى سلة مهاركات راح توصحون يكون أنت فتراوي تعدلتي حتى تتعدل تحس كون وتراح أو تدلي وبوتا تبصح مالته يكون أنت مرتاح سو بزخوني هنا قطامي experience تجورو ملعلي نتو خلوكا قدنينا يا ناتي ملعل نتو إلى إذا حسبون تايو نحن خنعب خلنا بتي ساعتاتنا عبينا already نبتي ساعتاتنا ورنا موسيقى تبص حنات يفلتي بعالم لخدرجة هون ولا بهاجر درجات رئينايو بتاع موسيقى عزيز عابل للو اسمع للو بيجيو ستريم مين ستريم ميديا تازم مسؤولو هنا بتاع من الموسيقى صغيرة بعين تتعابين يرني سو تسمع خلاها زخون نجر كتبت تللي زخون نجر تفتن تمسمع بو على صحو تصنفات اللي بتمرت بيتات زخون نجرات مكرمين ميديا قال هم نابله نعابي جراجوال نعابي زمت أنا جاري دحريو دما توسخي نتفتات توسخه خاطر خيلي مالتي قد ملا زي مالتها متسرح فليته بزح جزي ويتحدى قطامي خوان تقطمي هون الموسيقى نيامو تحدى لزيامي تقطمي حيزو تدرافي لا زيامي اللي خد إذا توهاهيدو حدا مولو موسيقى ويدا ما حدا قدي أغنينا قنبل نقلينا تسبش جن خلاي قطمي زي ما لب على خاخات نايمو هادو نوقعو إنا جن قطمي زي ما كسرحت له حد سبات يقولوا قطمي يقدم مو قطمي تقطم مو لتقطمي إخا زي ما تدليلو يقولوا سبات من اللو يوم أي زي ما أي القدم زي ما تسرح مو الحرقة متسرح اللون لبها قداي وين اللو زي ما إخا تقيدهم من يقدم أوكي هجي تايو تقدم تختلو سبك كم زمتشو يسرح أنا بخلتي قدم تختلو مسرح يفلت إيجن كم ناتي تزخوني لازم حسوه تايو أرت after all ملختي زعباي سو هجي كاب قطمي جمير كاسكاب موسيقى كان برسكا ستيج مدلوات كله نتحنت زعبات جزايخ لمثالي فقر ندحر كوينو نتفقر خمي خنقلصو نخيلي سو لمثالي قطامي بزخلو منقدي نتفقر يقلصو زيام دمو تتقليص زلو فقري بدرقو خيخون تتقليص زلو سمعيت كلو سب انترنالايز نخغبرو زكالو يصعر مالتي دحري እንደገና هلتي تقبيل እንደገና ድምጻዊ በድምጻይ ከመ ይገልጽ ይخل አውነት ሰነፍ ድምጻዊ ገለ ጎበዝ ድምጻዊ ነብሎ ትዛዕባ ኤክስፕረስ ከመግባር አንፃር ከመ ገሊጽ ወይልና ስለና ሐስቤና ዝግባ ገሊጽ ወዶ ስምዒታቱን ጸዋሪቅ ወዶ ለምሳሌ ፍትፈሩሽ ተስቂያት ታሊን ስቂያት ዝመስል ድምጽ ሰሚዕና ዶ ሓጎስ ኮይኑ ፍስሃ ዘለዎ ነገር ረኺብና ዶ ትዘያም ከመ ይገር ገሊጽ ወት ገጣም ከመ ይገር ድምጻዊ ኻቦ ለካ እንደገና ንዑ ዝምጥን ካራክተር هيبو يتصاوت مالتي دحرينا مواهر كمص خلو دما اذا كلهم مولات كوينا مصيم كلو ግን ዝጎድል ነገር ከይህሉ ነሰብ ከአብ ዝምቹ መንገዲ ነዝኑም ዘይخرኩ መንገዲ ነባር ንخኸውን ሕግን ስርዓትን ከልዎ ቁጥብ ክኸውን ዝካአሎ ተራ ድማ ይጻወት ማለት እዩ ሶታ ኢት ፕሮሲጀር ለምሳሌ ካብ ግጥም ዝጅመር ያው ዛዕባ ሒስካ ስለ ዝጅመር ነቲ ዛዕባ ንምርጓድ ይሓይሽ ኢለ ይሓስብ ካብ ዜማ ተዝጅመሩን ግን أو زخوني يكون سمعت أو زخوني يكون بوتا خوين كان نزمت سألك ناي دمس قلم وي سمعتات نوع اختلبسوا تقليها مخنياتهم
افتر اول تزلخايو سمعيت تختقلصو زدلخا قطامي كتزيكونغا زيام اندحر كوين كاله مثالي بزيما مصلك خالي سو نسخا بزغبا انا تقطامي رديها تقطامي كلبسو سغا كلبسو ملقت ختحزو امنت كما يقطمي حجي زي تفلطو موسيقى زي تفلطو قانقا موسيقى سمعيخا تحزن ني نايت زيما ملقتي باورفول زيما سو ازي ملقت تزلو خمي كوني خليل دمو نفط قانقا امصيخا دمو مسرح يكالي مالتي سو تاي بكل بروسيجر لكايو ግን ከምናተይ እንታይ ይብል ብግጥሚ ተዝጅመር ጽቡቕ ይብል ምክንያቱም ነቲ ግጥሚ ዝሓዘሉ ዛዕባ ተኸቲሉ ኩሉ ሰብ ኣብ ሓደ ስምዒትና ኣብ ሓደ ዋሕዚ ኮይኑ ክሰርሕ ማለት እዩ እዚ ዘሎናቲ ሓሳብ ያ ፐርሰናሊ او كاميرا داخا እዩ حزي بزعبا موسيقى صراحه موسيقات ون لو يسمكن العلومينا امنا قطمي زي ما اي قديمه وقعيلاو اي خيده مخنياتو اسو حاو افخالي حاساس لا موسيقى متواصل للقص لا نخدو لنا اينا تملكتنا اوها هادوني خا كاب قطمي زي ماي نامو هاد تزازي تكون نامني تزازي نامني خا تسمعت خالي قلت كلام مني تسمع basically انا هجي قطامي نمالي صقمي هجي حساباتي مور افت حسابي فوكس حساب بزي غيرنا تنصحف قطام تعرفتنا سلازلو خونه او زحاشو افت نفلطو معرفتنا سلازلو افت زرفي نبدن بي قطمي اوريدي فيزاوتنا غوركي افت زيما اي مور انت نغبر زلو سو زيما basically انا خلع الكل خفت ارتي زيما قطمي قال مسرح دمصون مخانو ينورن توتالي دحرت مص نغاري انت اينير مجمريا اوحد مخاني تحسب نير بتاع ما قول اجميرو ريتم قال سمع خلو دس يبلن قال كمي غيرو مسرحو يጨنقني እና በቃ ከመይ ኮም ማል በመحساب ዝተላዓለ ድሕሪኡ ያው ትግዛመነው ናሐሽ ስለዝኸረ ኢንተርኔት አክሰስ መርካም ምናም ድሕሪኡ ጎግል ገለ ምግባር ሓደ ሓገዝቲ ዝኾኑ ማተሪያላት ምርካብ ናይ ዩቲዩብ ማተሪያላት መጽሐፍቲ ምናምን ሶ እሱናት ሓገዝኩ ቀስዋስ አርሲ አፕዴት እናገበርኩ ጎንውን ሓጽርት ኮርስታት ናይ ሙዚቃ ኪቦርድ ቤዝ ጊታር ምናምን ወሰድኩ አማዕቢሊዮና መጀመሪያ መሰረታው ድሌተይ አነ አም ወሃድ ሙዚቃ ይነሩ ተዝበዝሕ ግዜ ሰራሕ ሁሉ ንሱ ያ ብዙሕ ሰራሕ ሁሉ አፍት ወሃድ ሙዚቃ ሕጁን ሰራሕሉ እሱ ሞር ኦፍ ማለት ዜማ ድሓር ተቀራራቢ ሕጂ አዋሃድ ሙዚቃ ዜማ ድራስ ናይ መሆን ዕድል አለው ያቱም ሙዚቃ ከዋሃድ ከሎም ክሬት ስለዝገብሮ ሜሎዲ ክሬት ገበር በሙዚቃ መሳርሕ ስለዝኾነ ነበር ሜሎዲታት ዜማታት ክሬት ገበር ማ ለሙጻ ቀሊል እዩ በጣም ሲምፕሊ ምክንያቱም ነቲ ዜማ ንخدራጆ ንዓበይ ንخيድ በደንቢ አምሕጋስ ስለዝኾነ ሙሉ ትኹረትና ሶ ነፍቲ ዜማ በደንቢ ነቲ ዜማ መፍላጥ ናይ ዜማ ካይዳታት መፍላጥ ናይ ሙዚቃ ነምበራት መፍላጥ ዕድል ይገጥመካሞ ድሕሪኡ ምስናትካ ተፈጥሮአቶ ሆታት ምናምን ጌርካ ሙካሪካ ሊሶ እሱ ዝፈጠሮ ደሞ ኣብ ዜማ በደንብ ተሳትፈ ድሕሪኡ ኣብ ክልቲ ሞር ናነጥፍኩ ዝርከብ ሰናይ ግብሪ ዓባዶ ባዛ ሓገር ማአምላክ ባተም حزي حدا ነገር ነርዕል ተመልከትና ሙዚቃ ይኹን ኪነጥበስ ነጥበ በሐፈሻ ምስትምርት ክጓዛጓዝ አለው ዝብል እምነት አለው ተስፋይ እዚ ታየ ክብል ደሌ ሜካኒካል በሜካኒካል ኢንጂነሪንግ ከም ተመረቅካ ይፈልጥ حزي ሜካኒካል ኢንጂነሪንግ ተመረቅካ ግን ድማ ናብ ሙዚቃ ዓለም ምእታውካ ታይተረፍ ሕሉ ትብል ፍላይ ምስ መዋሃድ ለጣብቆ ነገር ደይህሉ ተጓዛጓዝ አይደ ይኸውን استمرت خاطر حيس خامر تخاطاي مسنيرو ميكانيكال انجينيرينغ صريح خالدو صبق تصرح خالو قندي صرح خالو مو افناي موهادخه حبار من قدده نيرو ابي وتخا تايمس بيزيكلي حجي انا ميكانيكال مهندسنا بديجري صنعي سو صبق نغاري كن مسرت نوقع نخل نغار تاي موسيقى ناي تمرت سبورت يدلي نابنت نحنا نوتاتات حج خنصوع خلنا خالي يترف نوتاتات زلوم سيامي انجليزኛ ቋንቋን ጥቃሚና ቁጥሬን ጥቃሚና ተርምታት እንዳለ ናይ ሙዚቃ ተርምታት መብዛሕትኦም ሕጂ ምስቲ ባህላዊ ሙዚቃ ኣብዚ ነحنا ንጻወቶ ገና ሕጂ ግዜ ሒዞ ዝመጸ ናይ ፈረንጂ መሳርሕታት ጥቂምና ብዙሕ እንሰርሕና ሕጂ ወጽዮም ጽቡቕ ስምዑ ደርፍታት ተጽዕኖ ግደፊዮ ነحنا ሞ ዋላ ጽንሕ ለምሰርሕ ኖሩ ኪቦርድ ጊታር ምናምን ምጥቃም መጽዩ سو كيبورد جيتار زمعبلو نيرجع سوات كم مخانم متن تزيت مهيركا يتوصحني خاي معناتهم مسوم كوميونيكيت مغباريد ليكا سو بمسرتو تمرتي مسرتاو ነገር ኮይኑ احنا دمو ኣብ ጽቡቕ ግዜውን ስለ ተፈጠርና ጽቡቕ ናይ ትምርት ዕድል ምርካብ ተኻኢሉ ምንሃና ዓድመ ዘሎ መብዛሕትኡ ሰብ ጽቡቕ ትምርት ዕድል ረኺቢ ሶ
نافت مس ميكانيكال مهندسنا زلوا متأثر كم تخلّه جن ያው ኣብ ትምህርቲ መካኒካል ምህንድስና ሃማር ከለኹ ፈተዮ ተማሂረ ግን ጎና ጎኒ ናይ ኣርት ነገር ከ ስምዒትካ ስለ ዝፈታተነካ ከምቲ ኩላና ንፈልጦ ኣርት ከቢድ እዩ ብምንም ክትዕርፎ ይትኽእልን ኢኻ ትስምዐካ ስምዒታት ተዘይተሳቲፍካ ጥራሕ ውቃበ እዩ ይብልዎ ኦልሞስት ከመ ማለት ብቀጥታ ተሳትፎ ጌርካ ኣብቲ ኣርት ዓርስኻ ኣቲኻ ወፂኻ ክትሪኦ ክወፀልካ ኣለዎም በራይ ይኾንን ሶ ከምዓ ዓይነት ነገር እዩ ናይ ስማዕነ ነይሩና እንታይ ግን ሓጊዝንና ኣይ ኣብ ደገ ሕጂ ዝናህና ናይ ሙዚቃ መዋሃድ ትምህርቲ ሰለስተ ተርሚ ዘለዎ ንኣብነት ኮምፖዚሽን ዝበሃል ኣሎ ሙዚቃ ምቅንባር ማለት እዚ መሰረታዊ ናይ ድምፂ ውህደት ክብል ከለኹ ቀለማት ምስቲ ዜማ ዝኸዱ መሳርሒ ሙዚቃታት ዝመሳሰሉ መሪፅካ ከመይ ጥዑም ንእዝኒ ክኸውን ይኽእል ዝብል ኣርቲስቲክ ሳይዱ እዩ እቲ ኮምፖዚሽን ማለት እዩ ካሊእ እንታይ ኣሎ ሪኮርዲንግ ዝበሃል ሴሽን ኣሎ ሪኮርዲንግ ዝበሃል ሪኮርዲንግ ኢንጂነር ዝበሃል ንበይኑ ኣለዎ ሪኮርዲንግ ኢንጂነሪንግ ብኢንጂነሪንግ ደረጃ እዩ ዝወሃብ ናይቶም ብኢንፑት ከመይ ከኣቶ ኣለዎ ኣለዎ ናይ ባዕሉ መለክዕ ዴሲብልስ ዝበሃል ናይ እንትን መለክዕ ኣሎ እዚ ኩሉ ፊዚክስ እዩ እንደን ክቕፅል ከሎ ሚክሲንግ ዝበሃል ስቴጅ ኣሎ ሚክሲንግ ኤንድ ማስተሪንግ እሱ እውን ሕድሕድ ሙዚቃ መሳርሒ ሕድሕድ ድምፂ ኣብ ናይ ባዕሉ ስቴት ኮይኑ ንኽስማዕ ግልጽ ኮይኑ ንኽስማዕ ጥራት ንኽወስኽ ንኣብነት ቅድም ዝበሉ ሙዚቃታት ካብ ሕጂ ዝፈልዮም እንታይ እዩ እቲ ናይ ሕጂ ሙዚቃ ሞር ክሊር እና ጽቡቕ ስምዒት ዝህብ እዩ ቴክኖሎጂ ዘለዎ እዩ ሶ ቴክኖሎጂ እንታይ እዩ ሰፖርት ዝገብሮ ፊዚክስ እዩ ሶ ንሕና ደሞ መካኒካል ኢንጂነሪንግ ብባህሪኡ ሞር እንትኑ ፊዚክስ እዩ እና ነፅንዕ ከለና ሕጂ ዞም ተርምታት እዚኦም እኳ ኣይፀገሙና ኣነ ሕጂ ኣብ ዩቲዩብ ኣትየ ቲቶሪያል ክርኢ ከለኹ እቲ ተርምታት ይፈልጦ እየ ዴሲብልስ ክብል ከሎ እንታይ ከም ዝደለየ ይፈልጥ ሃርትዝ ብዛዕባ ፍሪኩዌንሲ ይፈልጥ ናይ ድምፂ ኣቀማምጣታት መሰረታዊ ዝኾኑ ንፈልጥ ምክንያቱም ኣብቲ ኢንጂነሪንግ ተማሂርና ዝነበርና ኤንደን ቤዚክ ኮምፒውተር ስኪልስ እውን ተማሃሪኻ ኢንጂነሪንግ ተፅንዕ ከለኻ ኮምፒውተር ከመይ ምጥቃም ትኽእል ያ ሶ መዓት ሳይድ ኮርስታት እዩ ዘለዎ ኢንጂነሪንግ ማለት ከምዚ ኣኪብካ ኢኻ ትምህርቲ ሒዝካ ትወፅእ ሎጂክስ ዝበሃል ኣሎ ኢኮኖሚክስ ተማሃሪኻ ኢንተርፕረነርሺፕ ሶ ንገርም ብዙሕ ነገር እዩ ያ ሰፊሕ እዩ እቲ ማርኬት ንባዕሉ ኣብ ስራሕ ወፂኻ ማርኬት ምርካብ ከመይ ትኽእል ከመይ ዓርስኻ ማኔጅ ምግባር ትኽእል ብዙሕ ነገር ሶ ትምህርቲ ዝመስልዎ ነገር የለን ሓቂ ዘረባ ኣነ ሕጂ እንታይ እዩ ሓጊዝኒ ሾርት ከት እዩ ኮይኑኒ ሕጂ ሰብ ብጣዕሚ ነዊሕ ግዜ ከጥፍኡ ዝነበርኩ ሰባት ምጥያቕ ሰባት ንምርካብ ገለ ኣትሊስት ቤዚክስ ዝኾነ ናይ ቋንቋ ስኪል ክሕዝ ገይሩኒ እቲ ትምህርቲ ቤዚክስ ዝኾነ ማቴማቲካል ኣቕሊልልካ ያ ቤዚክስ ዝኾነ ናይ ኮምፒውተር ስኪልስ እና ብዛዕባ ፍሪኩዌንሲ ብዛዕባ ልክዒት ናይ ድምፂ ዝመሳሰል ፍሪኩዌንሲ አንተ ብጣዕሚ ገሪም ንስኡና ላው ጋዕና ኣለና ብቐጥታ ምስ ተምሃርካዮ ፍሪኩዌንሲ ንብሎ ድማ ምስ ሙዚቃ ተሓይዙ ከመይ ከም ተሓዝ አንተ ገሊጽ ከለኒ ኣነ ደስ ኢሉኒ ትገልጸለይ ተላ ስእሊ ገይር ገልጽለይ ተመልከትና ስግለጸሎም ኦኬ ያ እንትን እዩ ሕጂ ድምፂ ካብ ሓደ ቦታ ናብ ሓደ ቦታ ክበፅሕ ከሎ ሚድየም ኣለዎ ዝመሓላለፈሉ ሚድየም ንኣብነት ኬብሊንግ ክኸውን ይኽእል ሕጂ ኣነ ንስኽን ደሞ ኦፕን ኤር ነውግዖ ነገር ኣሎ ሶ ካባይና ክበፅሕ ከሎ ዌቭ ይገብርና መለክዕ ኣለዎ ክንደይ ክበፅሕ ይኽእል ሶ ቤዝ ዝበሃል ስቴት ኣለዎ ሚድል ዝበሃል ስቴት ኣለዎ ሎወር ስቴት ዝበሃል ኣሎ ሚድል ኤንድ ሃየር ዝቐጠንቲ ድምፅታት ኣብ ሃየር ይስራዕ ሚድል ድምፂ ለምሳሌ ቅልል ብዘለ ክንፃወት ከለና ኣብ ሓደ ሙዚቃ ሰለስተ ስቴት ኣለዎ ቤዝ ሕፍስ ዝበለ ፓርት ኣሎ ማእኸላይ ሚድል ዝበሃል ፓርት ኣሎ ኤንድ ቀጢን ፓርት ደሞ ኣሎ ማለት እዩ እና እዚ ከመይ ክቕመጥ ይኽእል ኣብ ሙዚቃ ከመይ ተመፅዩ ንእዝኒ ሰብ ክምቹ ዝኽእል ኢልና ክነውግዕ ተኾይኑ ደስ ና ፍሪኩዌንሲ እሱ ኢንዳይሬክት ለፅኒዕና ይወፅና ብቐጥታ ንሙዚቃ ተባሂሉ ተዘይኮነ ግን ንብዙሕ ፅንዓታት ስለ ዝውዕል ማለት እዩ እና እሱ ሓጊዝኒ ብጣዕሚ እና እሱ ይመስል ተጎዛጉዝልካ እዩ ወመዋሊካ ኣሊ ስለዚ ምምሃር ምስ ኣርት ክነተሓዞ ስለ ዝደለኹ እየ ትምህርቲ ኩሉ ሻዕ ኣርት ክንገፊሕ እዩ ስእሊ ኣሎ ሙዚቃ ኣሎ ግጥሚ ዜማ እንብሎ ቅርፂ እንብሎ ኩሎም እዚኦም ኣርት እዮም ግን ኩሉ ሻዕ እናማዕበለ ስለ ዝኸድ ዓለም ለና ተቐይረት እያ ትኸይድ ሕድሕድ ግዜ ድማ እናማዕበለ ስለ ዝኸድ ምስኡ ክትጎይ ይገብረካ እዩ ትምህርቲ ምጉዝጓዝ ዝብል ነገር ተተምሃርካዮ እንታይ ሓጊዝካ ዝብል ካባኻ ድማ ዝተሓገዝካዮ ነገር ሰሚዖም ተመልከትና ድማ ብፍላይ ካባኻ ንእሰን ኣሽሽን ትመፅለው ደካ እዚኣ ተተሚረ እዚኣ ክትጠቕመን ትኽእል እያ ዝብል ነገር ከልዕሉ ይኽእሉ እዮም ወይ ድማ ሓሳብ ክወስዱ ይኽእሉ እዮም ኢለ ሰልሓሰብ ክየ ተመልከትና ፅቡቅ ፃኒሕ ንገብር ለና ምስ ተስፍሽ ኣነ ደስ ኢልኒ እዩ ንቕፅል ኢና ኣብ እምነት ሞት ምልሓን ኣብ መሃቢኡ ዘሎ በረከ ኣብ መዕጀቢ ፊልምታት እውን ትሳተፍ ኢኻ ብፍላይ ድማ ኣብ ናይ ኣምሓርኛ ፊልምታት ናይ መዕጀቢ ድም ሙዚቃ تسرحي خامو
لمدخا تاي المسل من الباش ناي فيلم معجبي مسرحي موسيقى موهادي ጫፍ ልረገጽ اليوم ويس تقرارው لخنا اسرار حلوهم سمعيت اللوم ولا دخامهم ون وسخنا كنحزينا تاي يمثل معجب موسيقى مسرح ናይ ሓደ ሙዚቀኛ ሙዚቃ ኣብ ዋሂድኻ ወዲኻ መሃብ ክልተ خالي ዓለም ድዩ ወይስ ተቀራራው ሆነ ዓለም እዩ ጥበብ ይብርግጽ ይርዳን እዩ ግን ታይ ይመስል አፈላላዩ ወላ ፍትስምዒት ካልፈጥሮ ነገር ታይ ይመስል ልብልስቲ እንግለጸለይ ثانك يو اي صبو اكسبيرينس حجي ناي فيلم ساوند سكور يبحال سوخا تنتم ساوند سكور نا ساوند تراك يبحال بخلتي يتساتفه قالوا حجي ببزحي نبزح تقاملون استفرالي سمعتنا سرحنا نوم قاللو مين لقينا ملء فيلم تساتفكو كابر وقت حمشيت ساتفه امحرنيا فيلمات اب قربازو صخلتلو دلال بادل زبل له حدا حدا እንደገና እንደ ፀሐይ ዝብል ኣሎ ጽቡቕ እይታ ዝረኸቦ ማ ዩቲዩብ እንታይ እዩት ምስ ኣብ ፊልም ዘሎ ኤክስፒሪየንስ ደሞ ስፔሻሊ አምሓርኛ ፊልም ምዃኑን ምስቶም ኣብ ዘሎ ሰሙያታት ክንሰርሕ ከለና ጽቡቕ ኤክስፒሪየንስ ኣሎ ተሰራርሓ ታይ መስል ታው ዘሎ ካልቸር ታይ መስል احنا ተጋሩ ከም ተጋሩ ሓቢርና እንሰርሕ ከለና ያ ዘህልወና አሰራርሓ እና አው ዘሎ ተናይ ስራሕ ከይዲ አካይዳት ማኔጅመንት ታይ መስል ገለ ዝብል ክትርኢ ሕግዘካ እዩ ግን በሓፈሻ ታዩ ሙዚቃ ዋሃድ ከም ታንተ ዘልኩ ነታ አጀንዳ ነት ተገዚኡ ነት ስምዒት ኢንሃንሳ ምግባር ይሰርሕ ሞር ብጣዕሚ ሪያሊስቲክ ንኸውን ሞር ሰብ ንኽስምዖ ኢንተርናላይዝ ንኽገብሮ ሕጂኮ ሙዚቃ ማዕጀብ ዘይብሉ ፊልሚ ምርኣይ ይኸብድ ላይክ ስምዒት ኣይረኸበኒና ድሕሪት ኮይንካ ሕድ እቲ ካራክተር ዝገብሮ ስምዒታት ጎና ጎኒ ምስኡ ሞር ንዑ ዝሕግዞ ዴቨሎፕ ናገበርካ መኻድዩ እሱ ይስራሕ ብርግጽ ንእሽተይ ድኻም ኣሎ ምክንያቱም ናይ ሰዓት ናይ 2 ሰዓት ፊልም ተኸታታሊ ኮይንካ ናይ ነዋሕቲ ፊልምታት ክትሰርሕ ከብድ ይብል ኮይኑ ግን ጽቡቕ እዩ ምክንያቱም ብዙሕ ተማዕብለሉ ነገር ኣሎ እዩ ብተወሳኺ እውን ብዳይሬክቲንግ እውን ስለዝሰርሕ ሜይንሊ ኣብ ሚውዚክ ቪድዮ ና ሕጂ ደሞ ሾርት ፊልምታት እና ተኸታተልቲ ፊልምታት ወንመስራሕ ፕሮጀክታት ሒዘለሁ ኣውታቱን ስለዝሳተፍ ብዙሕ ኣይከበደንን ግን ሕጂ ክሰርሖ ዝሓስቦ ዘለኹ ፕሮጀክታት ምስኡ ከነጻጽሮ ከለኹ ጽቡቕ ልምዲ እዩ ኮይነኒ ከመልዓሊ ኮይነኒ ኣብ ቀጻሉን ሒዝናዮም ዘለና ስራሓት ኣለዉ እስኪ ከም እግዚአብሔር ፈቃድ ለኔ እኮ አይደለም ለወንድሜ እኮ ነው ታውቃለህ እንትን እኮ የሎሚ ጠላ ካልጠጣ ይዘጋዋል ሙሉ ቀን ناي معجب ناي فيلم معجب كسرحت له لك حم موسيقى حد شع موسيقى ولا صريخ يودي خايل هل خاص تفرس اي خاي يسمع لقنا غزي يصنح بيد خامو احيزي تلتساخل محشن نير بموحد ولا بزم يقولوا خمسه تسرح هذا قطاماي زي ما يون ايد الحازو ነገር ዝግጥም ዝስ ቀደም የሰርሒን ይርድ ማዓመት ሕዝክ ተትምሓይሽ ሊ ሓስብ ይገጣሚ ዘያሚውን ከምኡ አፍትናይ ሙሃሃድውን ከም ዓይነት ነገር ክሊ ይኽእል ኢለ ይሓስብ ኣብና ፊልም ከምኡ ደሎ አፍትናይ ፊልሚ معجب تسرح ተለኻ ደጋጊምኻ ናይ መስራሕ ለይ ምርካዕ ወይ ድማ ያእኽለኒ ለይ ምባል የጋጥመካ ዲኸውን እዋ ግድኒ ምክንያቱም ፊልም ሕጂ ሰፊሕ ይኻ ፊልም ይሰፍሕ ሕጂ ሙዚቃ ዋላ በት ዝወስዶ ግዜ በት ዝወስዶ ሰዓት በት ዝውዶ ፕሮዳክሽን ክትሓስቦ ከለኻ በት ዝወጾ ኮስት ክትሓስብ ከለኻ ሞር ናሰፍሕ ስለ ዝኸይድ ብጣዕሚ ውፅኢታማ ክኾንካ ኣለዎ ምክንያቱም ብዝሰፍሐ ቁፅሪ ዕማምካ ናሰፍሐ እዩ ዝኸድ ሶ ረኺበዮ ደ ትክክለኛ ስምዒት ይስራሕ እሞ እስኻ ስራሕ ከይነት ዳይሬክተር ሰው እንዳይገበረንን ኣይትሰምዕ ኣትወለይን ይብል ኣይገልጾን እስኪ ካሊእ ይፈትን ካሊእ ይፈትን ማዓት ይስራሕ ዝደብረ ብዙሕ እዩ ዝምረጽካ ከምኡ ማለት እዩ እና ዘሎ እዩ ኣብቲ ከይዲ ስራሕ ግድን እዩ ዘሎ قمزنا أنا معبلنا مثلاً أبني موسيقى وإذا ما درس راح تقاون لك حتى أنا ما نايود عمتيا استوى أن دهمنا دما من الناس قلت ميزي ما من سارح وين بالنجار صراحة تاي مثل نيرو اللي بالحس ربنا. أوكي. أوه حجي تايوت basically أنا ألبوم يسرح زلوا حجي بمسرتون ألبوم أرتيست مخاني حسابي بزح بزي. أنا كنت بينات ملكتنا يا السيد حسابي مخنياتهم كسرح خلو بزح حسابات لازم أنا قلت حدا ألبوم بملء البيت زي لخي حساب تختلف زي لخي مال أختي إن مسرح سفي عدل تركب يخا
أنا نسوي حسابي جن أب كيدي خنسرح خلنا مسمى فلت خونا نايلنا دخلت نايت سب سمعتون مرأي تقبلنا تنتهي مثل قالها شكل مبارك قال سرحنا يم أو بزيما بموهر تساتي إيه معروف نعود مسرح بسفح يوم ميديا قال سلزرقح سودان بإنترنت فيديو أو بقيت من زي ما نساتف عركي وقت أما وبموهر راح يتساتفه دانيو تسواني بهال بتعمل أفتى ألبومي كابش الشتراك زي ما سرح إيو بتعمل فوق قد أم زي يامي وقربا وين حدش تسرح تحزنا لنا وصي ونافس بي كم زول انتن كم زول أي ترى بتعمل فوق يا الناس سيو نا بخوم خيد سرحنا يمي طايل كهجلس كله عود عمت يا ملومي دق عدس كنودن تمركتنا مسكياني تسفاي هايل سلاسة نبر الناس عن حيث قدام يكفالو أو زي تزازي مله أصلا يسون من دما كفت زقارتنا يوقع خنقصلينا خال عين نايم ودع تقفالو مالتيو لو ما بزي اخسناوتكم إذا ما دبر دالي زقرب لكم تقدم من دشاوية نيرة سنة جزيكم لكم